ናይ ሎማዓንቲ በዓልቲ ዛንታና ደሊናን ቤተልሔምን ይበሃላ። ክልቲኤን ኣጓላት ብዘይፈልጥዋ መንገዲ ንሓደ ወዲ ተመርዕየን። እዚ ሓቂ ቀዲማ ዝፈለጠት ደሊና ምስ በዓል ገዝኣ ብፌስቡክ ዝተፋለጠት እንትትኮን፣ ደሊና ናይ ባዕላ ድንኳን ዝነበራ ናይ ክዳውንትን ጫማታትን ነጋዲት ነበረት። ሓደ ሓደ ግዘ ኣቑሑት ካብ ደገ እያ ተምጽእ። ምስ ሰብኣያ ብፌስቡክ እንትፋለጡ ከምቶም ካልኦት ቅድሚ ሕዚ ከም ዝገጠምዋ ኣብ ወጻኢ እናነበሩ ናይ ጥራሕ ዝባን ፎቶታትን ቪድዮታትን ናይ ጾታዊ ርክብ መልእኽትታትን ዘይልእኸላ ብምዃኑ ካብቶም ካልኦት ኣወዳት ተፈለየ ኮይኑ ረኺባቶ። እንተዋግኣ ናብ ዓዱ ተመሊሱ ክምርዖን ተመርዕዩ ክወልድ ከም ዝደልን እዩ ዝዛረባ። ልዕሊ እዚ ድማ ካብ ወጻኢ ተምጾም ኣቑሑት ብምልኣኽ ይሕግዛ እዩ። ወግዕታቱ ቁም ነገር ዘለዎም እዮም። በዚ ጠባዩ ተማረኸት ደሊና ንናይ ፍቕሪ ሕቶኡ ብኣወንታ ተቐቢላቶ። ካብ ወግዒ ዝጀመረ ናብ ፍቕሪ ዝበጽሐ ርክቦም ኣብ መወዳእታ ብፍቕሪ ተወደአ። ድሕርዚ ቃል ብዝኣተወላ መሰረት ንሱ ናብ ኢትዮጵያ መጺኡ ንሱ ሒዙላ ብዝመጸ ቬሎን ብናይ ባዕሉ ባላን ንእስ ብዝበለ ናይ መርዓ ድግስ መርዕኦም ተፈጸመ። ደሊና ካብ ስድራኣ ወጺኣ ንበይና ትነብረሉ ናይ ኮንዶሚኒየም ገዛ ነይርዋ። በዚ ምኽንያት ድማ ተይተጸገሙ ንሱ ምስ መጸ ብሓደ ኣብ ናታ ኮንዶሚኒየም ምንባር ጀመሩ። ነገር ግና ስምምዖም ንሱ ናብ ኢትዮጵያ ጠቕሊሉ ክሳብ ዝመጽእ ሓደ ሓደ ግዘ ንሳ እናኸደት፣ ሓደ ሓደ ግዘ ድማ ንሱ ናብዚ እናመጸ እዮም ተሰማሚዖም። ተዘይኮይኑ ድማ ንሳ ጠቕሊላ ናብኡ ንኽትኸይድ እዩ። ቤተልሔምን እዚ ወድን ምፍላጦም ገና ኣብ ቁልዕነቶም ነበረ። ደቂ ሓደ መንደርን ጎረባብትን ነበሩ። ምፍላጦም ካብ ስድራ ዝጀመረ እዩ። ቅርርቦም ግና ካብ ቀደም ዝጀመረ ዋላ እንተዘይኮነ ብማሕበራዊ ሚድያ ተራኺቦም ከዋግዑ ጀሚሮም። ብግዘ ክደት ንቤተልሔም እውን ከም ደሊና ዝበላ ዝተረጋግአ ህይወት ክህልዎ ከም ዝደልን ሓዳር ምምስራት እውን ድሌቱ ምዃኑ ተዛሪብዋ። ቤቲ እውን ብስድራ ስለ ትፈልጦን ስለ ዝፈልጣ ክሕስወኒ እዩ ኢላ ስለ ዘይሓሰበት ንሕቶ ፍቕሩ ብዘይ ምንም ግውግው ተቐቢላቶ። ዋላ ሓደ ስግእ ኣይበለትን። ምኽንያቱ ቅድሚ ሕዚ ትፈልጦ ወዲ ስለ ዝኾነ ብነጻነት እያ ተዋግዖ። ሕዚ እውን ንኢትዮጵያ መጺኡ ንቤቲ ድማ መሊሱ ተመርዒዋ። ምስ ስድራኣ ትነብር ዝነበረት ቤቲ ካብ ስድራኣ ወጺኣ ምስ በዓል ገዝኣ ምንባር ጀመረት። ዝገብረላ ኩሉ ንኽትጥርጥሮ ስለ ዘይገብራ ጠርጢራቶ ኣይትፈልጥን። ኣብ ገዛ ክማላእ ዝግብኡ ነገራት ኩሉ እናማልአላ እዮም ብሓደ ዝነብሩ። እዚ ሰብ እዚ ንደሊናን ንቤቲን ተመርዕዩ ዝነብር ዘሎ። ንቁሩብ ኣዋርሕ ምስኡ እንትነብራ እቲ ሓቂ ኣይፈለጥኦን። ካብ ናይ ኩሉ ሻብ ፍልይ ብዝበለ ናብ ደሊና ክሳብ ስራሕ ቦታኣ ህያብ ብተደጋጋሚ የልእኸላ ነበረ። ሓደ መዓልቲ ህያብ ሰዲዱላ ፈሪማ እቲ ህያብ ምስ ተቐበለት፣ እቲ ህያብ ምስ ረኣየቶ፣ እቲ ዝተጻሓፈ ሹምን ስልኪ ቁጽርን ናታ ዘይምዃኑ ኣረጋጊጻ። እቲ ለኣኺ መን ምዃኑ ንምርግጋጽ ናብቲ ድርጅት ምስ ደወለት፣ በዓል ገዝኣ ምዃኑ ፈሊጣ። በዓል ገዝኣ ኩሉ ሻብ ውህብቶ ይሰደላ እዩ። ግና ከምዚ ዓይነት ጌጋ እንትፍጠር ናይ መጀመርታ ግዘ እዩ። ኣብቲ ውህብቶ ዘሎ ቁጽሪ ኣብ ስልካ ሴቭ ኢላ ኣብ ቴሌግራም ናይ መን ስልኪ ምዃኑ ንምፍላጥ ሞኪራ። ኣብዚ ግዘ እዩ ነይሩ ናይ ቤቲ ፎቶ ዝረኣየት። ናይ ቤቲ ፎቶ ጥራሕ ግን ኣይኮነትን ሪኣ። ቤተልሔምን በዓል ገዝኣን ናይ መርዓ ፎቶኦም ሪኣ ኣመና ደንጊጻ። ምእማን ከቢድዋ። ንቤቲ እውን ንኽተዛርባ መልእኽቲ ጌራትላ። ቤቲ ንዝለኣኸትላ መልእኽቲ ሪኣ መጀመርታ ዝለኣኸላ ሰብ ፎቶታት ምርኣይ ጀሚራ። ደሊና እውን በዓል ገዝኣ ምስ ዘይትፈልጣ ጓል ናይ መርዓ ፎቶ ሪኣ ምእማን ከበዳ። ቤቲ እውን ከምኡ። ነቲ ደሊና ዝለኣኸትላ መልእኽቲ ድማ ምላሽ ሃበታ። ደሊና ንቤቲ መልእኽቲ ዝለኣኸትላ እቲ ሓቂ ንኽትፈልጥ ኢላ እያ። መጀመርታ ብቴሌግራም መልእኽቲ እንተለኣኸትላስ፣ ቤቲ ግን ንደሊና ጽቡቕ ምላሽ ትህባ ኣይነበረትን። ደሊና እውን ብሕርቃን ትጸርፋ ነይራ። ደሓር ግና ክልቲኤን እቲ ሓቂ ክፈልጣ ስለ ዘለወን ብስልኪ ንምዝርራብ ወሲነን። ብኣካል ተራኺበን እውን ክዘራረባ ጀሚረን። ተራኺበን ንምትእምማን ኢለን ኣብ ክልቲኤን ዘሎ ፎቶታት ምርእኣይ ጀሚረን። ኣብዚ ግዘ እዩ ነይሩ ክልቲኤን ረኺበንኦ ከዋርድኦ ከም ዘለወን ዝወሰና። ክልቲኤን ስለ ዘታለለን ኣመና እየን ሓሪቐን። ብኸመይ ቁሩብ ምልክት ዘይረኣናሉ እንዳበላ ዓርሰን ይወቕሳ። መዓልትታት ንድሕሪት ተመሊሰን ዝገበረን ዝነበረ ክሓስባ ጀሚረን። ኣብዚ መዓልቲ ምስ መን ሓዲሩ፣ ምሳኺ ኣብዚ መዓልቲ ዶ ሓዲሩ እንዳበላ ኩሉ ነገር በባዕለን ኣጻርየን። ተመኻኺረን እውን ደሊና ምሳሕ ክጋብዘካ ብምባል ኣብ ሓደ ሆቴል ንኽትረኽቦ ገበራ። ኣብዚ ግዘ ቤቲ ኣብ ሓደ ሕቡእ ቦታ ተሓቢኣ ዝገብርዎ ነገራት ክትርኢ ጀመረት። በዓል ገዝአን ኣብ ዝተባሃሎ ሰዓት ተረኺቡ ምስ ደሊና ምውጋዕ ጀሚሩ። ኣብዚ ግዘ ቤቲ መጽያ ክተሕፍሮ ዋላ እንተፈተነት፣ ንሱ ግና ንሰን ካብ ዝሓሰብኦ ብተጻራሪኡ ምንም እንተይመሰሎ ስቕ በለ። ምንም ዓይነት ናይ ምስንባድ ይኹን ናይ ሕፍረት ስምዒት ኣብ ገጹ ኣይረአን። ቅርሺ ክሳብ ዘለኒ ድሌተይ ክገብር ይኽእል እየ። በዚ መንገዲ ክትቅጽላ ተደሊኽን ጽቡቕ፣ ኣይ እንተይልክን ግና ርክብና ኣብዚ ክቋረጽ ይኽእል እዩ በለን። ኣብዚ ግዘ ክልቲኤን ዝተዋረዳን ናይ ወለደን ክብሪ ዘዋረዳን መሲልወን። ምስ ቤቲ መትዓቢታን ጎረቤታን እዩ ነይሩ። ደሊና ዋላ እንተኾነት ንመሓዙታ ነጊራ ስድራኣ ፈሊጦም ዘፋለጠቶ ሰብ እዩ። ክልቲኤን ቅድሚ ሕዚ ብቕርሹ ዝኣምን ምዃኑ ዝፈልጣ ኣይነበራን። ብተግባሩ ኣመና ሓፊረን። ንዕኡ እዚ ግብሩ ዘሕፍር ኮይኑ ኣይተሰምዖን። ንሳተን ግና በዚ መንገዲ ሓዳር ክቕጽላ ስለ ዘይደለያን ስለ ዘይከኣላን ርክበን ኣብዚ ከቋርጻ ወሲነን። ድሕሪ እዚ መዓልቲ ናብ ናይ ክልቲኤን ገዛ ኣይከደን። ምስ ክልቲኤን እውን ፍታሕ ኣይፈጸመን። ደሊና ከምዚ ዘዋረዳ ሕሱር ወዲ ሓዳር ስለ ዘይደለየት ንሱ ኣበይ ኣሎ ኢላ ክትደልዮ ኣይመረጸትን። ክትርስዖ ወሲና ገዲፋቶ። ዋላ ቤቲ እንተኾነት ንዘብጽሐላ በደል ይቕረ ንኽሓታን ፍትሕ ብሕጋዊ መሰረት ንኽፍጽሙ እያ ትደሊ። ብፍላይ ድማ ናይ ክልቲኦም ስድራ ካብ ቀደም ጀሚሮም ስለ ዝፋለጡ፣ ዝፋለጡ እውን ስለ ዝኾኑ፣ ስለ ዘዋረዳ ክተዋርዶን ንብረቱን ሃፍቱን ክትማቐሎን እያ ትደሊ። ደሊና ግና ባዕሉ ይፈልጥ፣ ኣብዚ ሃሉ ይሃሉ ንዓይ ግዲ ኣይበንን ስለ ዝበለት፣ ቤቲ ደሊና ንበዓል ገዝኣ ዝሓበአቶ እዩ መሲልዋ። ኣብ ገዝኣ እዩ ዘሎ፣ ናበይትም ኣይከደን፣ ኣይደልዮን ትብል ዘላ ሓስያ እያ፣ ምስኣ እዩ ዘሎ ኢላ ጠርጠረታ። ከምኡ ክትብል እውን ተዛረበት። እዚ ብምባላ ግን ደሊና ኣመና ሓረቐት። ቤቲ ከምዚ ከም ትሓስብ ምስ ፈለጠት፣ ደሊና ንቤቲ ጸሪፋ ብሎክ ኣእትያታ። ምኽንያቱ ንሳ ካብ ልባ ንዝጸለአቶ ሰብኣይ ሓቢኣቶ እያ ትኾን ኢላ ስለ ዝጠርጠረታ ጸሊኣታ እያ። እዚ ሓቂ ንበይነይ ካብ ዝሕዞ ኩሉ ሰብ ተዝሰምዖ ብዙሕ ሰብ ክመሃረሉ እዩ ብዝብል ናብዚ ናትኩም ቻነል ሒዘዮ ቀሪበ ኢላትና ደሊና። ንጊዜኡ እዩ እምበር ኩሉ ሰብ ንዘጥፍኦ ጥፍኣት ቅጽዓት ከም ዝረክብ ፍሉጥ እዩ። ካብ ናትና ዛንታ፣ ካብ ናተይን ካብ ቤቲን ዛንታ ተማሂርክን ትኾና ኢኽን ኢለ ይሓስብ። ደቂ ኣንስትዮ ተጠንቀቓ።